ኣብ ገዛ ኮፍ ምባል ስለ ዘሰልችዎም እስከ ዘወርወር ክብል ኢሉ ንከተማ ምስ ከደ መብዛሕትኦም ሰባት ወይ ምስ ኣርባዕተ ኮይኖም ወይ ምስ ክልተ፣ ገሊኦም ፍቑራት፣ ገሊኦም ኣዝማድ ቤተሰብ፣ ገሊኦም ድማ የዕሩኽ መሓዙት ክኾኑ ይኽእሉ እዮም። ወካዕካዕ እንዳበሉ ዋላ ካብቲ ጎደና መብራህቲ እንተነበሩ ተወሳኺ ብርሃን ኮይኖም መንገዶም ይገብሩ እኳ እንተነበሩ ንሱ ግና በይኑ እግሩ ናብ ዝመርሖ ምስ ነብሱ እንዳኣለለ ይጓዓዝ ነበረ። ኣብ መንጎ ግና ስለ ዝደኸመ ከዕርፍ ኢሉ ናብቲ ኣብ ቅድሚኡ ዝጸንሖ ካፈ ምስ ኣተወ እቲ ገዛ ብሰብ የዕለቕሊቑ ምስ ረኣየ ኮፍ መበሊ ከም ዘይርከብ ፈሊጡ ክወጽእ እንዳበለ ግን ካብቲ ከባቢ ኣፍ ደገ ዝነበሩ ክልተ ኣወዳት ሓፍ ክብሉ ስለ ዝረኣዮም ተቀላጢፉ ከይዱ ኮፍ በለ። ቁሩብ ጽንሕ ኢላ እውን ኣሳሳይት መጺኣ እንታይ ክሰምዓካ ምስ በለቶ ካፕችኖ ኢሉ ነቲ ገዛ በብሓደ ብኣዒንቱ ክኸሎ ጀመረ። የግዳስ ዝተዓዘቦ ነገር እንተሎ ኣብ ጣውላታት መብዛሕትኦም ጓልን ወድን ጥራይ ኮፍ ኢሎም ምስ ረኣዮም እዚኦም ፍቑራት ክኾኑ ኣለዎም፣ እዚ ገዛ ናይ ፍቑራት ማለት እዩ እንዳበለ መሊሱ ነቲ መንደቕ ናይቲ ገዛ ምስ ተዓዘበ ንኣዒንትኻ ዝማርኽ ስእልታት ተንጠልጢሉ ምስ ረኣዮም ምግራሙ ወዲኡ ንቕድሚቱ ምስ ጠመተ ግደም ኣንፈቱ ክቕይር ኣይከኣለን። በታ ዝጠመታ ደሪቑ ተረፈ። ካፕችንኡ ኣምጺኣ ኣቐሚጣትሉ ክሳብ ትኸይድ ዋላ ሓደ ኣየስተብሃለን። ኮይኑ ግና ካብ ቅድሚኡ ምስ ተኣለየት ናብ ቀልቡ ዝተመልሰ። እዛ ካፕችኖ ደኣ ንመዓስ ድያ ክትመጽእ ኢሉ ክዛረብ እንዳሓሰበ ኩሉ ኣብ ቅድሚኡ ከም ዘላ ስለ ዘስተብሃለ እዋእ እንዳበለ ምስ ነብሱ ኣልዒሉ ክሰቲ ጀመረ። የዒንቱ ግና የማን ጸጋም ካብ ምባል ኣየዕረፋን። የግዳስ ነታ ዘፍዘዘቶ ጓል ግና ክርኢ ኣይከኣለን። ቁሩብ የዕሪፉ ክወጽእ ሓሲቡ እኳ እንተነበረ እንተረኣያ ብምባል ብኮፉ ሰዓት የሕለፈ። ጓል እንተበልካ ግና ጓል ትመስክር። ናበይ ደኣ ከይዳ? ከም ዝመስለኒ ኣብዚኣ ትሰርሕ። ከምአን ዲቪዛ እንድያ ገይራ እንዳበለ ምስ ነብሱ ሕሳብ ከፊሉ ቅድሚ ምውጽኡ ግና ሓንቲ ካብተን ኣሳሳይት ጸውዓ እሞ እግሪ መንገዱ ከምዚኣ ዝኣመሰለት ጓል ደኣ ኣበይ ከይዳ ምስ ሓተታ ሰዓታ ስለ ዝኣኸለያ ገዝኣ ከይዳ ጽባሕ ድሕሪ ፋዱስ ክትኣትያ ምስ በለቶ ቀልጢፋ ጽባሕ ክትኣኽለሉ ጸሎት እንዳገበረ ሕሳቡ ከፊሉ ናብ ገዝኡ ተመርቀፈ። ኣብ ዓራቱ ኮይኑ ብዛዕባ እታ ጓል ካብ ምሕሳብ እውን ኣይቋረጸን። ፍሽኽታኣ ካብ ሓንጎሉ ምውጻእ ኣብዩ። ተገላቢጡ ተገላቢጡ ክድቅስ እኳ እንተፈተነ ወይ ከም እንታይ ዝኸውን ዘለኹ እንዳበለ ምስ ነብሱ የዕለለ። መወዳእቱ ግና ድቃስ እንታይ ገበርካ ኢሉ ዝደንገጸሉ ዝመስል ሒዝዎ ሕልም በለ። ንጽባሒቱ ስራሕ ኣመኽንዩ ከምታ እታ ጓል ዝበለቶ ድሕሪ ቀትሪ ናብቲ ካፈ ምስ ኣተወ ከም ናይ ምሸት ብዙሕ ሰብ ኣይነበረን። እቲ ገዛ ዳርጋ ጥርሑ ዝነበረ። ኣብቲ ንዓ ጽቡቕ ገይረ ክርአ ይኽእል ዝበላ ቦታ ከይዱ ኮፍ በለ እሞ ንሳ መጺኣ ንክትሰምዖ ጸሎት እንዳገበረ ክጽበ ጀመረ። የግዳስ ካልእ ኣሳሳይት መጺኣ ምስ ሰምዐቶ ካፕችኖ ኣዚዙ ምቁማቱ ቀጸለ። ደሓን ትተውን ንሳ እውን ክሳብ ናታ ዝተመደበቶ ኩርሲ ሰብ ዝመጽእ ነቲ ጣውላ ክትወላውል ጸኒሓ ጽግዕ ኢላ ደው በለት። መመሊሱ ሰሰሪቑ ጠመተ። ኩሉ ነገራታ በብሓደ ክዕዘብ ጀመረ። ዋው እንዳበለ እውን ፈዚዙ ክዕዘባ ድሕሪ ምጽናሕ ኣሳሳይት ካፕችኖ ሒዛትሉ ስለ ዝመጸት የቐንየለይ ኢሉ ነፍሲ ወከፍ ምንቅስቓሳታ ምዕዛቡ ቀጸለ። ከይተፈለጦ ሰለስተ ካፕችኖ ሰትዩ መወዳእቱስ ሕሳብ ከፊሉ ወጸ። ንጽባሒቱ ካብ ስራሕ ተፈዲሱ ብጉያ ኣብቲ ትማሊ ጣውላ ትውልወለሉ ዝነበረት ቦታ ከይዱ ኮፍ በለ። የግዳስ ከም ሓሳቡ ኣይኮነሉን፣ ዕድል ኣይገበረን። ኣብቲ ንሱ ትማሊ ኮፍ ኢሉሉ ዝነበረ ቦታ ተመዲባ ጣውላ ክትውልል ምስ ረኣየ ብዕድሉ እንተመረረ እኳ እንተኾነ ካልእስ ይትረፍ ገጻ ስለ ዝረኣየ ተጸናንዐ። ከም ኣመሉ ካፕችኖ ኣዚዙ ዓይኒ ዓይና ክዕዘብ ጀመረ። ነፍሲ ወከፍ ምንቅስቓሳታ ኣብ ትሕቲ ቁጽጽሩ የእተዎ። ምሽክነይቲ ጓል ምጥማት ግዲ በዚሕዋ፣ ኣብ መንጎ ግና ተዓንቂፋ ሰንከልከል ኢላ ክትወድቕ ስለ ዝደለየት ሓፍተይ ኢሉ ብድድ በለ። ንሳ ዘላ ኣብቲ ንሱ ዘሎ ኣብዚ። ገብሩ ግዲ የሐፊሮ የማን ጸጋም ቁልሕ ምልሕ ብምባል ሕሰብ ኣብቲ ጣውላ ኮፍ ኣቢሉ በቲ ዝሰትየሉ መትሓዚ ጸቒጡ ሰላሕ ኢሉ ወጸ። ንወርሒ መመላእታ ብዘይምቁራጽ ናብቲ ካፈ ምስ ተመላለሰ መወዳእትኡስ ዓሚል ናይቲ ገዛ ኮነ። ኩላተን እንታይ ደልዩ ከም ዝመጽእ ከየስተብሃላሉ ኣይተረፈን። ዋላ እታ ትጥምት ዘላ ጓል ከይተረፈት ኣብቲ ገዛ ምስ ኣተወ መጺኡ መጺኡ እንዳበለ ዝሓሚዎም። ከም ዝሕመ ይፈልጥ እኳ እንተኾነ ንሳ ግና ወልፊ እያ ኮይናቶ። ከይረኣያ ምስ ዝውዕል ከምዛ ገለ ነገር ዝጎደሎ ስክፍክፍ ይብሎ። ኣብተን ቅድሚ ሕጂ ዝተመላለሰለን መዓልታት ናይ ኣጋጣሚ ነገር ንሳ ክትሰምዖ ኣይከኣለትን። ኮይኑ ግና ዓይኑ ኣድሪሩ ይምለስ ነይሩ እዩ። ሎሚ ግና እንታይ ገበረ ዝበለት እያ ትመስል፣ ወይ እውን ናይ ኣጋጣሚ ኮይኑ ንሳ ክትሰምዖ ናብኡ ገጻ ምስ መጸት ህርመት ልቡ ዝያዳ ካልእ እዋን ክትሃርምን ብኮፉ ፈጥፈጥ ሓዞ። እንታይ ክሰምዓካ ብትሕትና ዝሓዘለ ድምጺ ምስ ተዛረበቶ፣ ድምጻ ንፈለማ ግዜ ብምስምዑ እንዳተሓጎሰ ንኽምልስ ግዜ እኳ እንተወሰደ፣ ተጻዒሩስ ካፕችኖ ትብል ቃል ተገላገለ። ንስለ መሕተቲ ሓቲታቶ እምበር ካፕችኖ ከም ዝብል ፈልጣ ዝነበረት፣ ካፕችኖ ሒዛ ክሳብ ትምለስ ቆንጢሉ ቆናጢሉ ነብሱ ኣረጋግአ። ኣብቲ ጣውላ ኣቐሚጣትሉ ምስ ከደት፣ ኣክንዲ ውራይ ምስተይ ዝገብር፣ ክሳብ መሊሳ ገጻ ናብኡ ትገብር ክጥምታ ድሕሪ ምጽናሕ፣ ዓይኒ ዓይኒ ምስ ተጋጨዉ፣ ብሸበድበድ ናብ ካፕችኖ ምስ ተመልሰ፣ ጸፊኡ ስለ ዝሓደጋ ግዳ፣ ካብቲ ጣውላ ወዲቓ፣ "እንቋዕ ደሓን መጻኻ" ክብል መሬት ተቐበላ። "እወ ሓወይ፣ ደሓን ዲኻ?" እንዳበለት ብጉያ መጺኣ፣ ነቲ ዝተፈናጠሮ ንጣር ካብ ጁባኣ ሶፍት ብምውጻእ ክትጸርገሉ እንዳፈተነት ተዛረበት። "ደሓን" ኢሉ 50 ኣብ ጣውላ ደርቢ ብጉያ ብዘይ ልቡ ካብቲ ገዛ ተሰውረ። ካብታ መዓልቲ ኒኖ ናብቲ ገዛ ከይከደ ወርሒ ኣቑጸረ። ጓል ግና ነገር ተገላቢጦሽ ኮይኑ መዓጾ መዓጾ ክተቋምት ጀመረት። ኣብ ነፍሲ ወከፍ ሰብ ዝኣትወሉ ንሱ ዶ ይኸውን ክትብል ብምጥማት ረብረበት። ወዲ እንተበልካ ግና ወዲ መስከር ወይ ከም እዚ ከምዚ ኢሉ እንከሎ ሓደ ግዜ ኣብ መንገዲ እንዳኸደ ከሎ ክልተ ኣወዳት ክበኣሱ ምስ ረኣየ ክዓርቕ ኣብ መንጎ ምስ ኣተወ፣ ካብቶም ዝበኣሱ ዝነበሩ ሓደ ነቲ መባኣስቱ ብእምኒ ፈጋዕ ከብሎ ኢሉ ምስ ሰንደዋ ዕላማ ስሒታ ንኡ ምስ ሓረመት ብኡ ንብኡ ኣብ ግንባሩ ደም ክወጽእ ጀመረ። ኣብ መንጎ ግና በቲ መንገዲ ዝሓልፍ ዝነበረ ሰብኣይ ንሎሚ ኣወዳት እኳ ኣይትበኣሱ ኢልካዮም ኣይሰምዑን፣ እዚኦምሲ ኣጸቢቑሎ ኢሎም ድዮም ብክንዲ ገሊኦም ዝበኣሱ እንዳበለ፣ እቶም ዝተባኣሱ እኳ ድሮ ሓዲሞም እንተነበሩ ንኡ ግና ስለ ዝረኸቡ ዘሎ ጸርፍታት ምስ ኣዝነብሉ፣ "ኣቦ ኣነ ክዓርቕ እየ ጸኒሐ፣ ኣብ ዘይሓሰብኩ እየ ተፈጊኤ ዘለኹ" ምስ በሉ፣ "ኩላሓትኩም ሓደ ጠባይ ግበር ዝወደይ፣ ባእሲ ንዋላ ሓደ ሰብ ኣይጠቅምን" መንዲል ሂቦም መንገዶም ገበሩ። ወዲ ኣብ ወርሑ ናብቲ ዝለመዶ ካፈ ምስ ከደ፣ ጓል ልዕሊ ዓቐን ተሓጎሰት። ገጻ ብርሃን ንብርሃን ኮነ። ብደዋ ክምስምስ በለት። ኮይኑ ግና ኣብ ቅድሚኡ ዝጸንሖ መንበር ስሒቡ ኮፍ ስለ ዝበለ፣ ኣብቲ ናታ ሰፈር ክመጽእ ኣይከኣለን። እንታይ ክሰምዓካ ከይበለቶ ኣሰሰይት ካፕችኖ ሒዛትሉ መጸት። እዋእ፣ ማዕረ ክንድኡ ደይ ኣኽፊኤ እንዳበለ ነታ ዝደለያ ጓል ምስ ጠመታ ዓይኒ ንዓይኒ ተጋጨዉ። ንሳ ግና ሕጅስ ፍሉይ ነገር ክስምዓ ድሮ ጀሚሩ ስለ ዝነበረ ብሕፍረት ድንን በለት። ንሱ ግና ኣተኪሩ ክጥምታ ድሕሪ ምጽናሕ ናብኡ ክትመጽእ ተዓዘበ። እንካ እዛ 50 እቲ ሓደ ግዜ ገዲፍካዮ ዝኸድካ ብምባል ኢዳ ወስ በለት። ናይ ምንታይ ምስ በላ፣ ኣዘኪራ ሽዑ ከይሰተኻዮ ስለ ዝተኻኣወካ፣ ናይ ዘይሰተኻዮ ከኣ ኣይንክፍልን ኢላ ኣብቲ ጣውላ ኣቐሚጣ ናብ ቦታኣ ተመልሰት። ድምጻኻ ክንደይ ጥዑም እዩ። ነቲ ኣብ ግንባሩ ዘሎ ናይ ተፈጋእ ተረፍ መረፍ እንዳደረዘ ምስ ነብሱ ተዛረበ። ከም ኣመሉን ሕሰብ ኣብ ጣውላ ገዲፉ ንገዝኡ ተበገሰ። የግዳስ ሕጅስ ትም ኢልካ ጠጠሚትካ ምምላስ ዘሰልችዎ እዩ ዝመስል። ክላለያ ኣለኒ እንዳበለ ምስ ነብሱ እንዳዘተየ ከይተረድኦ ገዝኡ በጽሐ። ንጽባሒቱ ተኺሉ ናብቲ ካፈ ብምእታው ዘሎ ድፍረት ኣኻኺቡ የማን ጸጋም ቁልሕ በለ እሞ ኣብ ናይ ተሓዚ ገንዘብ ቦታ ጠጠው ኢላ ምስ ተዓዘበ ስጉምቲ ብምውሳኽ ገና ከይተጣዕሰ ከሎ ሰላም ድሕሪ ምባል ሽማ ምስ ሓተታ ሸዊት ምስ በለቶ ፊልሞን ኢሉ እሞ ፍቓድካ እንተኾይኑ ካብዚ ወጻኢ ኣብ ካልእ ዶ ሻሂ ከስተይኪ ምስ በላ ኖ ኖ ኣይጥዕመንን ምስ በለቶ ሃራይ ኢሉ ዘረባ ከይወሰኸ ወጸ። ንጽባሒቱ መጺኡ ሕጂ ኸ ምስ በላ ተፈዲሰ ትኺለ ገዛይ ክኸይድ ኣለኒ እንተዘይኮይኑ ኣቦይ ከቋይቐኒ ምስ በለቶ ሃራይ ኢሉ ተመሊሱ ወጸ። ንጽባሒቱ መጺኡ ምስ ሓተቶ ኖ ኖ ትብሎ። ሃራይ ኢሉ ሰሙን መመላእታ ምስ ተመላለሰ እዋእ እዛ ጓል ትላገጸለይ ድያ ዘላ? ካብዚ ኩሉ መዓልቲ ሓንቲ መዓልቲ ድያ ስኢናትለይ እንዳበለ ምስ ነብሱ ክዛረብ ድሕሪ ምጽናሕ መሊሳ ህልኽ ስለ ዘትሓዘቶ ከም ኣመሉ ሕጂ ኸ ምስ በላ ኣይጥዕመንን ምስ በለቶ ኣብ ወረቐት ክሳብ ሓራይ ትብለኒ ከመላልስ ምኽንያቱ ኣዝየ ከይተረድኣኒ ካብታ ዝረኣኹኺ መዓልቲ ስለ ዝፈተትኩ ዝብል ኣረኪባ ምስ ወጸ ኣንቢባ ሃጎሳ ዶብ ሰኣነትሉ። ንጽባሒቱ ዘረባ ከይወሰኸ ሕቋፍ ዕምባባ ኣብ ኢዳ ኣረኪባ ግልብጥ ኢሉ ወጸ። ኩለን መሳርሕታ ምጥማት ምስ ኣብዝሓላ ብሕፍረት ናብ ክዳን መቐየር ብጉያ ኣተወት። መሳርሕታ ድሮ ኣስተብሂሎምሎምሲ ልክዕ ከም ፊልም ዝርእያ ዘለዋ መወዳእቱ ጥራይ ከመይ ከም ዝመስል ብሃንቀውታ ዝጽበያ ዘለዋ። ብስራሕ ምኽንያት ንሰለስተ መዓልቲ ምስ ገሸ ጓል ብናፍቖት ክትቁሎ ጀመረት። ከይትረድኣ ውልፍቲ ናቱ ኮይና እያ። ማዕረ ክንደይ ከም ዝገደሰላ ንክተረጋግጽ ስለ ዝደለየት እያ ብቐሊሉ ሓራይ ናብ ዝብል መደምደምታ ክትበጽሕ ዘይደለየትን ኣቦኣ እውን ኣነ ዘምጻእኩልኪ ሰብ እንተዘይኮይኑ ምስ ካልእ ከይረኣየኪ ስለ ዝበላ እምበር ምፍታውሲ ንሳ እውን ከይተረድኣ ፈተወቶ። ድሕሪ ሰለስተ መዓልቲ ቅድሚ ንገዝኡ ምኻዱ ናብቲ ካፈ ምስ ከደ ጓል ተቐይራ ስለ ዝጸንሐቶ ክረኽባ ኣይከኣለን። መዓስ ከም ትኣቱ ኣረጋጊጹ ብጎቦ ልቡ ንገዝኡ ከደ። ንጽባሒቱ ኣብ ዝተባህሎ ሰዓት ምስ መጸ ፊት ንፊት ስለ ዝተራኸቡ ከይተንቀሳቐሱ ከምዛ ዝተባህሉ ደሪቖም ተረፉ። ብጉያ ከይዳ ሓቒፋ እንተትስዕማ ኣይምጸልአትን። የግዳስ ናይ ውሽጣ ውሽጣ ገይራ ብተብተብ ናብ ስርሓ ኣበለት። ንሱን ኮፍ ኢሉ ካፕችኖ ድሕሪ ምስታይ ኣብ ምውጽኡ ሕጂ ኸ ፍቓደኛ ዲኺ ብሓባር ሻሂ ክንሰቲ ምስ በላ ሃራይ ምስ በለት ናይ ሕፍረት ስምዒት እንዳኣንጸባረቐት ግዲ ዘይተጸበየ መልሲ ሰሚዑ ስምዒቱ ተሓዋዊሱ ብሓቂ በላ ጸኒሑ። እወ ምስ በለቶ ድንን ድንን እንዳበለት ብታሕጓስ ዝኣክል ኣበይን መዓስን ከም ዝራኸቡ ሓቢርዋ ወጺኡ እንዳነጠረ ብደስታ ሰኺሩ ናብዝን ናብትን እንዳተጋጨወ መንገዱ ንቅድሚት ገበረ። ንጽባሒቱ ኣብቲ ኣውቶቡስ መውረዲ ተጸቢሑ ሒዝዋ ንካፈ እንዳኸደ ከሎ ምስ ኣቦኣ ጎፍ ንጎፍ ተባሃሉ። ብስንባደ ትኣትዎ ጠፊእዋ ሸበርበር ክትብል ዝረኣየ ወዲ እንታይ ደኣ ምስ በላ ኣቦይ እንድዩ እዚ ዝመጽእ ዘሎ ምስ በለት እንታይ እሞ ክብል እዩ ተጠማሚትካ ስቕ ኮነ። ኣቦኣ እዛ ጓለይ ክሳብ ባዕለይ ጥዑይ ሰብኣይ ዘማጽኣልኪ ስቕ ኢልኪ ምስ ማንም ከይትዞሪ እንዳበለ ደጋጊሙ ይዛረባ ስለ ዝነበረ ብጣዕሚ ሰንበደት። ንሱ እንተኾነ ቅድሚ ሕጂ ነዚ ሰብኣይ ደኣ ኣበይ ርእየ እንዳበለ ክሓስብ ዓቕሉ ኣጽበበ። ኣቦ ንጓሉ ጸዊዑ እንታይ ትገብር ከም ዘላ ምስ ተወከሰ መልሲ ስለ ዝሰኣነት ድንን ድንን ክትብል ምስ ረኣየ ንእስላሕ ኢልኪ ገዛኺ ተመለሲ። ቀዳማይ ነገር እዚ ሰብ እዚ እንታይኪ ይኹን ብዘየገድስ ተባኣሳይ እዩ። ሓደ ግዜ ተባኢሱ ኣብ ግንባሩ ደም ክፈስስ ብዓይነይ ርእየ። ደሓር ከኣ እንታይ እንዳበልኩ ድየ ክንዲ ኣቦን ኣደን ኮይነ የዕብየኪ፣ ዝጠቕመኪ ሰብ ባዕለይ ዘማጽኣልኪ እንዳበለ ንጓል ሒዙ ንገዝኡ ደኣ ከደ። ፈዚዙ ኣበይ ዝፈልጣ እንዳበለ ክሓስብ ድሕሪ ምጽናሕ ስለ ዘከሮ ግዳ ከላ እንታይ መዓት እዩ ወደይ ዘይሎሚ ብኽንደይ ጋዶ ሓራይ ኢላትንስ እንዳበለ ብጠጠው ካብ ቅድሚ የዒንቱ ክሳብ ዝስወሩ ኣፋንዎም። ንጽባሒቱ ናብቲ ስርሓ ምስ ከደ ዋላ እኳ ምምጽኡ እንተሓጎሳ የግዳስ ክንዲ ኩሉ ኮይኑ ዝኣበያ ኣቦኣ ክትሰምዖ ስለ ዝነበራ ናይ ውሽጣ ውሽጣ ገይራ ስቕ በለት። ንሱ ግና ከይዱ ትማሊ ኣይሰለጠን፣ ሕጂ ኸ መዓስ ይጥዕመኪ ምስ በለም ካብ ድሕሪ ሕጂ ገጹ ክትርኢ ከም ዘይደሊ 10 ግዜ ዝመላለስ እንተኾይኑ ከኣ ስራሕ ከም ትቕይር ነጊራ ካብ ገጹ ተኸወለት። ንሰምዖ ክኣምን ስለ ዘይከኣለ ብሕርቃን በታ ዝመጽኣ ተመልሰ። ንጽባሒቱ መጺኡ ኣይከውንን ኢላቶ ተመላሊሱ እንዳለመነ ሞኽ ምስ ኣበላ ከምታ ዝበለታ ስራሕ ቀየረት። ከም ኣመሉ ናብቲ ካፈ ምስ ኣተወ ከምዛ ገለ ነገር ከሚቱ ዝተባህለ ብሕዙን መንፈስ ናበይ ከም ዝቐየረት እንተሓተተ እኳ ክነግሮ ዝኽእል ሰብ ግን ኣይረኸበን። መሬት ብቐትሩ ጸልመቶ ተስፋ የሕዲሩላ። እዚ ኩሉ መዓልታት ከም ዘይተመላለሰ ዝገብሮ ጠፍኡ። ዓቕሉ ጸቡ። ኣበይ ከይዱ ከም ዝረኽባ ህርብድ ኣበሉ። ኣብ ዝተፈላለዩ ካፈታት እንዳኸደ ክደልያ ጀመረ። የግዳስ ብቐሊሉ ክረኽባ ኣይከኣለን። ስርሑ ብኣግባቡ ክሰርሕ ኣይከኣለን። ነብሲ ወከፍ ካልኢት ከይዘከረ ሓሊፉ ማለት ዘበት እዩ። ኣብ ነብሲ ወከፍ ኣዋልድ ዝረኣየሉ ንሳ እንዳመሰለቶ ተሓንዲዱ ብምኻድ ከዘራርብ ክንደይ ግዜ ዘይፈተነ። ቀትሪ ሰላም ክብል ዘይሕሰብ እንድዩ፣ ናይ ለይቲ እውን እሞ ዝገደደ። ኣብ ሕልሙ ከይተረፈት እንዳመጸ ተሸገረ። ሓደ ግዜ ብኸምዚ ካብ ስርሑ ተፈዲሱ ንገዝኡ ብእግሩ እንዳተጓዓዘ ከሎ እቲ ቅድሚኡ ዝኸይድ ዝነበረ ሰብኣይ ኣስቤዛ ሙሉእ ብየማንን ጸጋማይ ኢዱ ኣንጠልጢሉ ክኸይድ ምስ ተዓዘበ መስኪናይ ሰብኣይ ተጸጊሙ ዘሎ እንዳበለ ኣቦ ክሕግዘኩም ዶ ኢሉ ምስ ተዛረበ ብድሕሪኡ መጺኡ እቲ ሰብኣይ ንድሕሪት ግልጽ ምስ በለ ክልቲኦም ተተጠማሚቶም ስቕ ኮነ። ንዓኻ እንድየ ሓቀይ ምስ ጓለይ ሓደ ግዜ ዝረኣኹም። ነቲ ኣስቤዛ ኣብ መሬት እንዳቐመጠ ተዛረበ። ንሱ ሰንቢዱ እኳ እንተነበረ እወ ኣነ ምስ በለ ንስኻስ መደናገሪ ተባኣሳይ ኢኻ፣ ክትሕግዘኒ ዘይኮንካስ ክትሰርቀኒ ኢኻ፣ ደሓር ከኣ ምስ ጓለይ እንታይ ትገብር ነይርካ ምስ በሉ እቲ ሓደ ግዜ ተባኢስካ ገለ ዝበልኩምኒ ኣነ ኣይኮንኩን ሽዑ ዘይሓሰብክዎ ረኺበ። ሕጂ ኸኣ ተጸጊምኩም ምስ ረኣኹ ንስኹም ከማን ኣይመሰልኩምን ክሕግዘኩም መጺኤ። ደሓር ከኣ ሰራቒ ትብሉንስ ባህልን ልምድን ሃገረይ ሰራቒ ገይሩ ኣየዕብንን ምስ በለ ሰብኣይ ክሓስብ ድሕሪ ምጽናሕ እዚ ወዲ ሓቁ ክኸውን ኣለዎ ስለ ዝበለ በል ሓግዘኒ ኢሉ እንዳዓለሉ መንገዶም ገበሩ። እቲ ሰብኣይ ኣብ መንገዲ ካብ ኣዘራርብኡ ኣኽብሮቱን ተበጊሱ ኣይጸልኡን። ጓሉ እውን ካብ ቀረባ ግዜ ጠባያ ከም ዝተቐያየሮ ብዝርዝር ሓበሩ። ወዲ እንተኾነ ንጓሉ ንቁም ነገር ከም ዝደለያ ነገሩ። እዝን ወዲ ከምዝን እንዳዓለሉ ኣብ ኣፍ ደገ ገዝኡ ኣብጺሑ ክኸይድ ክብል ንኣባ እቶ ገዛ ምስ በሉ ክኸይድ እየ፣ ንጓልኩም ግና ጽቡቕ ጌርኩም ሰላም በለይ እንዳበለ ኩሉ ጓል ገዛ ጸኒሓ ንደገ ክትወጽእ ማዕጾ ምስ ከፈተት ኣቦኣን ትፈትዎ ሰብን ኣብ ዘይተጸበየቶ ሰዓትን ግዜን ብሓባር ጠጠው ኢሎም ምስ ተዓዘበት ብስንባደ ማዕጾ ገው ኣቢላ ዓጽያ ንውሽጢ ኣተወት እሞ ዓይኒ ድዩ ዋላስ ኢላ መሊሳ ክፍት ኣቢላ ንዝረኣየቶ ክትኣምን ስለ ዘይከኣለት ኣቦ እንታይ ትገብር ኣለኻ ምስ ሓተተት እዛ ጓለይ ኣብዚ ወዲ ዘይከውን ምስሊ እንዴ የሕዲረ ነይረ። ካብዚ ወዱን ካብቲ ሓደ ግዜ ምስኡ ዝረኸበኪ ዘረባይ ከይተዕብር ኢልኪ ከም ዝረሓቅኪ በሪሂለይ። ጽቡቕ ገይሩ ከዕለኒ ስለ ዝጸንሐ ውሽጥኺ ተጎዲኡ ከሎ ምእንቲ ኣቦኺ ክትብሊ መስዋእቲ ክትከፍሊ ጸኒሕኪ ኢኺ። ብዘይ ዋላ ሓደ ነገር ኣይኮነን ከዕገርግረኪ ዝቐነየ። ስለዚ ሕጂ መንገዲ ከፊተልኩም ኣለኹ። ቀስ እንዳበልና ኸኣ ኣካይዱ ጽቡቕ ጌርና ክንመዝኖ ኢና። ንሕጂ ግና ገዛ እቶ በልዮ ምስ በላ ኣቦኣ ከይገደሻ ብጉያ ከይዳ ደኣ ተጠምጠመቶ።